ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኬንያ ሓሙሽተ ኤርትራውያን ኣጋጢሞም ዘሎ ሓደጋ ብዝምልከት ተዘርጊሑ ዘሎ ዜና፣ ኣብ ኢትዮጵያ ሕጂ እውን ኣብ ሓደ ዩኒቨርሲቲ ብዛዕባ ቀይሕ ባሕርን ኢትዮጵያ ኣፍ ደገ ባሕሪ እትረኽበሉን መንገዲ ተገይሩ ዘሎ ዓውደ መጽናዕቲ ዝምልከት ዘሎ ሓበሬታ፣ ቀዳማይ ሚኒስትር እስራኤል ቤንያሚን ናታንያሁ ሃገሩ እስራኤል ከቢድ ዋጋ ትኸፍል ከም ዘላ ምግላጹን፣ እስራኤል ኣብ ሓደ መዓስከር ብዝፈጸመቶ መጥቃዕቲ ኣየር 70 ሰባት ህይወቶም ምስኣኖም ምግላጾምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ሓሙሽተ ኤርትራውያን ስደተኛታት ኣብ ኬንያ ኣብ ዝርከብ ቀላይ ቱርካና ሞይቶም ከም ዝተረኸቡ ነበርቲ እቲ ከባቢ ገሊጾም። ብጀክኦም ክልተ ካብቲ ሓደጋ ድሒኖም ኣብ ትሕቲ ፖሊስ ከም ዘለዉ እውን ብተወሳኺ ተፈሊጡ ኣሎ። እቲ ሓደጋ ዝሓለፈ ሰንበት 17 ታሕሳስ ለይቲ ከም ዘጋጠመን ምስቲ ሓደጋ ብዝተሓሓዝ ዝኾነ ሰብ ኣብ ትሕቲ ቀይዲ ከም ዘይኣተወን ተገሊጹ። ዋና እታ ጃልባ እውን ንብረቱ ሒዙ ንቦትኡ ከም ዝኸደ ናይ ዓይኒ መሰኻኽር ገሊጾም ኣለዉ። እቶም ኤርትራውያን ካብ ኢትዮጵያ ተበጊሶም ንኡጋንዳ ክኣትዉ መደብ ከም ዝነበሮም ክፍለጥ ተኻኢሉ ኣሎ። እቶም ሓሙሽተ ኤርትራውያን ግን ስለምንታይ ኣብቲ ቀላይ ክኣትዉ ከም ዝተገደዱ ገና ኣይተፈልጠን ኣሎ። ፖሊስ እቲ ከባቢ ነቶም ሬሳታት ኣልዒሉ ሎድዋር ኣብ ዝተባህለ ከተማ ኣብ ዝርከብ ሆስፒታል የእትይዎ ይርከብ። መቕረብ እቶም ግዳያትን ቅዱሳት ኤርትራውያን ተቐመጥቲ ኬንያን ነቲ ሬሳታት ናይቶም ኤርትራውያን ናብ ኤርትራ ንምስዳድ ይሰርሑ ከም ዘለዉ እውን ቢቢሲ ዝረኸቦ ሓበሬታ የመልክት። ብሰንኪ እቲ ኣብ ሱዳን ዝተወልዐ ኲናት ሓድሕድ ኣሽሓት ኤርትራውያን ስደተኛታት ካብታ ዳርጋ ከም ሃገሮም ዝቖጽርዋ ዝነበሩ ሱዳን ንብረቶም ራሕሪሖም እግረይ ኣውጽእኒ ናብ ፈቖድኡ ተበታቲኖም ፋሕ ኢሎም ዝርከቡ ኮይኖም፣ ገለ ካብቶም ስደተኛታት ድማ ብኢትዮጵያን ኬንያን ኣቢሎም ንኡጋንዳ ይኣትዉ እዮም ዘለዉ። ብጀካዚ ኣብ ኢትዮጵያ ዝጸንሑ ኤርትራውያን ስደተኛታትን ሓተቲ ዕቑባን እውን ካብቲ ኣብታ ሃገር ብፍላይ ድማ ኣብ ከተማ ኣዲስ ኣበባ ዝፍጸም ዘሎ ምስርጣይ ብሃውሪ ዝግበር ዘሎ ማእሰርቲ ከምኡ እውን ምንዋሕ መስርሕ ሕቶ ዕቑባ ሃዲሞም ይወጹ ከም ዘለዉ ይፍለጥ። ኣብ ዝሓለፈ ክልተ ኣዋርሕ ዝተፈላለየ ብዝሒ ዘለዎም ጉጅለታት ኤርትራውያን ካብ ኢትዮጵያ ናብ ኬንያ ክኣትዉ ከም ዝተታሕዙ ፖሊስ ኬንያ ገሊጹ ምንባሩ ይዝከር። እቲ ዋሕዚ ስደተኛታት ድማ ካብ ዓቐን ንላዕሊ ኮይኑ ከም ዘሎን ብዙሓት ኤርትራውያን ስደተኛታት ኣብ ጫካታት ኬንያ ተደርብዮም ከም ዘለዉ እውን ይግለጽ። ቁጽሮም ዘይተፈልጠ ድማ ኣብ ዝተፈላለዩ መደበራት ፖሊስ ተቐይዶም ይርከቡ። እቶም ኤርትራውያን ስደተኛታት ብኣስገርቲ ተታሊሎም ንጉዕዞኦም ክሳብ 2000 ዶላር ከም ዝኸፍሉን ኣብ ኬንያ ምስ ኣተዉ ድማ ኣደዳ ማእሰርትን ሞትን ይኾኑ ከም ዘለዉ ባዕሎም እቶም ስደተኛታት ይዛረቡ። እቶም ኣሰጋገርቲ ሰባት እቲ ጉዕዞ ብመኪና ከም ዝኸውን ከም ዝሕብርዎምን እንተኾነ ኣብ ውሽጢ ኬንያ ጥራይ ንልዕሊ 20 መዓልቲ ብእግሮም ክጓዓዙ ከም ዘገደድዎምን ገለ ስደተኛታት ንማዕከን ዜና ቢቢሲ ሓቢሮም ኣለዉ። እቶም ኤርትራውያን ስደተኛታት ገንዘቦም ከፊሎም ከብቅዑ ብጥሜትን ንህይወት ብዝፈታትን መሪር ኩነታትን ክሓልፉ ይግደዱ ከም ዘለዉ ይግለጽ። ኣብ ኢትዮጵያ ብጉዳይ ወደብን ባሕርን ብዝምልከት ዝተፈላለዩ ፖለቲከኛታት እታ ሃገር መግለጺታት ክህቡን ኣብታ ሃገር ኣብ ዝተፈላለዩ ዩኒቨርሲታት ዓውደ መጽናዕትታት ክካየድ ይረኣየሉ ኣብ ዘሎ እዋን፣ ኣብ ርእሰ ከተማ ክልል ዓፋር ከተማ ሰመራ ዝርከብ ዩኒቨርሲቲ ምስ መሻርኽቲ ኣካላት ብምትሕብባር ኢትዮጵያ ናብ ቀይሕ ባሕሪ ክትበጽሕ ኣብ ዘለዋ ስትራቴጂካዊ ኣገዳስነት ዘተኮረ ሃገራዊ ዓውደ መጽናዕቲ ከም ዘአንገደ ተገሊጹ። ኣብቲ ብዕላዊ መንግስታውያን ማዕከናት ኢትዮጵያ ተዘርጊሑ ዘሎ ዜና፣ ኣብቲ ዓውደ መጽናዕቲ ግዜያዊ ፕሬዚደንት ዩኒቨርሲቲ ኣዲስ ኣበባ ሳሙኤል ክፍለ ተረኺቡ ከም ዝነበረን ብዛዕባ ኢትዮጵያ ኣብ ቀይሕ ባሕሪ ኣፍ ደገ ክህልዋ ዘለዎ ኣገዳስነት ኣመልኪቱ ድማ ኣብ ዝሃቦ መግለጺ፣ ኣብ ኢትዮጵያ ዝርከባ ዩኒቨርሲታት ኢትዮጵያ ካብ ቀይሕ ባሕሪ ተጠቃሚት ክትከውን እትኽእለሉ መንገድታት ብመሰረት ኣህጉራዊ ሕግታትን ዲፕሎማስያዊ መትከላትን ከርእያ ኣለወን ክብል ገሊጹ። ንሱ ወሲኹ፣ ኢትዮጵያ ካብቲ ኣብ ጎረቤታ ዝርከብ ቀይሕ ባሕሪ ተጠቃሚት እያ ዝብል ስነ ሞጎታዊ ኣበሃህላ ኣፍልጦ ክህብ እንከሎ፣ ዩኒቨርሲታት ድማ ከም ኣካል ናይቲ ጻዕሪ ምስ ጎረባብቲ ሃገራትን ህዝብታትን ባህላዊ ዲፕሎማሲ ከዕብያ ይጸዊዑ። ፕሬዚደንት ዩኒቨርሲቲ ሳመራ መሓመድ ዑስማን ብወገኑ፣ ዩኒቨርሲታት ኢትዮጵያ ሃገረ ኢትዮጵያ ንባሕሪ ንምብጻሕ ዘለዋ ድሌት ንምድጋፍ ድርብ ሓላፍነት ኣለወን ክብል እንከሎ፣ ንጉዳይ ተበጻሕነት ኢትዮጵያ ናብ ቀይሕ ባሕሪ ድማ ክልተኣዊ ረብሓ ብዝርከበሉ ኣገባብ ንምዕባይን ዝመጽእ ዝኾነ ግጉይ ሓበሬታ ንምምካትን ክሰርሓ ከም ዘለወን እዩ ገሊጹ። እዚ ኣብ ርእሰ ከተማ ክልል ዓፋር ዝተኻየደ ዓውደ መጽናዕቲ ካብ ዩኒቨርሲታት ሳመራ፣ ኣዲስ ኣበባ፣ መቐለ፣ ዲሬዳዋ፣ ጅግጅጋ፣ ጅግጅጋን ዝመጹ ናይ ኢትዮጵያ ምሁራን እዮም ተሳቲፎሞ። እቲ ኣኼባ ኣብ ስትራቴጂካዊ ኣገዳስነት ቀይሕ ባሕሪ ንኢትዮጵያ ዘተኮረ መግለጺታት ዘጠቓለለ እዩ ነይሩ። ኢትዮጵያ ቀጥታዊ ኣፍ ደገ ባሕሪ ዘይብላ ምዃና ነታ ብብዝሒ ህዝባ ኣብ ኣፍሪቃ ኣብ ካልኣይ ደረጃ እትስራዕ ሃገር ጾር ከም ዝኾናን ንዝኣቱን ንሰደድ ዝቐርብን ኣቑሑ ኣብ ጎረባብቲ ሃገራት ጽግዕተኛ ክትከውን ከም እተገደደትን እቶም መጽናዕታዊ ጽሑፋት ዘቕረቡ ምሁራን እዮም ገሊጾም። በዚ መሰረት እቲ ዓውደ መጽናዕቲ መትከላት ሓበራዊ ተጠቃምነት መሰረት ብምግባር ኢትዮጵያ ቀጥታዊ ተበጻሕነት ቀይሕ ባሕሪ ንኽህልዋ እትገብሮ ዘላ ጻዕሪ ናብ ውድድር ዘይኮነስ ናብ ደረጃ ምትሕብባር ንምስጓም ዩኒቨርሲታት ኢትዮጵያ ዘለወን መተካእታ ዘይብሉ ተራ ኣገዳሲ ምዃኑ ዝተገለጸ ኮይኑ፣ ነዚ ክዓምዎ ዝኽእሉ ኣብ ከባቢ ቀይሕ ባሕሪ ዝርከቡ ማሕበረሰባት ኣብ መንጎኦም ርክብ ህዝቢ ንህዝቢ ክዓቢ ከም ዘለዎ እውን እዩ ተገሊጹ። ኣብ ዝሓለፈ ወርሒ ጥቅምቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ ባሕርን ወደብን ካብ ዝዛረብ ኣትሒዙ ዝተፈላለያ ዩኒቨርሲታት ኢትዮጵያ ብዛዕባ ቀይሕ ባሕርን ኢትዮጵያ ኣፍ ደገ ባሕሪ እትረኽበሉ ኣገባባትን ዓውደ መጽናዕቲ ከካይዱ ዝጸንሑ ኮይኖም፣ ሕጂ ድማ ካብ መቐጸልታ ናይቲ ክካየድ ዝጸንሐ ዓውደ መጽናዕትታት ኣብ ክልል ዓፋር ኣብ ሰመራ ዩኒቨርሲቲ ካብ ኣዲስ ኣበባ፣ መቐለ፣ ድሬዳዋ፣ ጅግጅጋን ዝመጹ ምሁራን ዝተሳተፍዎ ዓውደ መጽናዕቲ ተኻይዱ ኣሎ። እስራኤል ኣብ ማዓስከር ስደተኛታት ኣልመጋዚ ዝፈጸመቶ መጥቃዕቲ ኣየር ብውሕዱ 70 ሰባት ከም ዝቐተለ ሚኒስትሪ ጥዕና ቃዛ ኣፍሊጡ። ኣብቲ ከባቢ ዝነብሩ ብዝሒ ስድራ ቤታት ኣብ ግምት ብምእታው ድማ ቁጽሪ ዝሞቱ ክውስኽ ከም ዝኽእል ወሃቢ ቃል እቲ ሚኒስትሪ ሓቢሩ። ወተሃደራዊ ሓይሊ እስራኤል ንቢቢሲ ኣብ ዝሃቦ ሓበሬታ ነቲ ዝተባህለ መጥቃዕቲ ዝምልከት ጸብጻባት ይምርምር ከም ዘሎ ገሊጹ ኣሎ። ኣብ ውሽጢ ሲቪላዊ ከባቢታት ቃዛ ዝግበር ምንቅስቓስ ኣሸበርቲ ሓማስ ዘስዓቦ ብድሆታት እኳ እንተሃለወ፣ ሰራዊት ምክልኻል ሃገር እስራኤል ግን ኣብ ልዕሊ ሲቪላውያን ዝወረደ ጉድኣት ንምንካይ ተግባራዊ ስጉምታት ምውሳድ ዝኣመሰሉ ንዓለም ለኻዊ ሕጊ ተገዳስነት ኣለዎ ኢሉ። እታ ምስ ወሽመጥ ቃዛ እትዳወብ ግብጺ ኣብ መንጎ እስራኤልን ሓማስን ተኹሲ ደው ንምባል ዘኽእል ሓድሽ እማመ ከም ዘቕረበት ማዕከናት ዜና እስራኤልን ዓረብን ኣቃሊሐን ኣለዋ። ኣብ ሓደ ዝተዘርግሐ ቪድዮ ዓሰርተታት ቁሱላት ካብ መጋዚ ናብቲ ኣብ ጥቕኦም ዝርከብ ሆስፒታል ኣልኣቕሳ ክጓየዩ እንከለዉ፣ ገለ ህጻናት ገጾም ብደም ተሸፊኑ ከምኡውን ብፕላስቲክ ዝተዓሸገ ሬሳታት እዩ ዝርአ። ብሓማስ ዝመሓደር ሚኒስትሪ ጥዕና ቃዛ በቲ ትማሊ ሰንበት ዝተፈጸመ መጥቃዕቲ ሰለስተ ገዛውቲ ከም ዝተሃስየ እዩ ዝገልጽ። ወሃቢ ቃል እቲ ሚኒስትሪ ኣሽረፍ ኣልቁድራ ከም ዝበሎ፣ ጽዑቕ ህዝቢ ዝነብረሉ መንበሪ ዓንዩ እዩ ዘሎ ኢሉ። ሓደ ኣቦን ጓሉን ደቂ ደቁን ከም ዝሰኣነ ብምግላጽ፣ ስድርኡ ንውሕስነት ካብ ሰሜን ናብ ማእከላይ ቃዛ ከም ዝሃደሙ ሓቢሩ። ማሕበር ቀይሕ ወርሒ ፍልስጤም ጽዑቕ መጥቃዕቲ ኣየር እስራኤል ነቶም ኣብ መንጎ መጋዝን ካልኦት ኣልቡሬጅን ኣልኑሰይራትን ዝተባህሉ መዓስከራት ዘለዉ ቀንዲ ጽርግያታት ክዕጸዉ ምኽንያት ከም ዝኾነ ብምግላጽ፣ ንስራሕ ኣምቡላንሳትን ጉጅለታት ህይወት ኣድሕንን ዕንቅፋት ኮይኑ ኣሎ ኢሉ። ጸብጻብ እቲ ብሓማስ ዝመሓደር ሚኒስትሪ ጥዕና ከም ዘመልክቶ፣ ካብቲ ሓማስን ካልኦት ጉጅለታት ፍልስጤምን ብ7 ጥቅምቲ ኣብ ልዕሊ እስራኤል መጥቃዕቲ ብምፍጻም 1200 ሰባት ዝቐተሉሉ፣ ካልኦት ኣስታት 240 ጅሆ ዝተታሕዘሉን እዋን ጀሚሩ፣ መብዛሕትኦም ህጻናትን ደቂ ኣንስትዮን ዝርከብዎም ልዕሊ 20,000 ሰባት ክሞቱ እንከለዉ፣ 54,000 ድማ ቆሲሎም ኢሉ። ኣቐዲሙ ብሰንበት ቀዳማይ ሚኒስትር እስራኤል ቤንያሚን ናታንያሁ እቲ ኲናት ንሃገሩ ኣዝዩ ከቢድ ዋጋ የኽፍላ ከም ዘሎ ኣፍሊጡ ነይሩ እዩ። ወተሃደራዊ ሓይሊ እስራኤል ካብ ዓርቢ ጀሚሩ ኣብ ቃዛ ልዕሊ 10 ወተሃደራት ከም ዝተቐትልዎ፣ እዚ ድማ ድሕሪ 7 ጥቅምቲ ኣብ ዝተጀመረ ምድራዊ መጥቃዕቲ ናይ ዝሞቱ ወተሃደራት እታ ሃገር ድምር ናብ 154 ከም ዘብጽሐ ገሊጹ። ቀዳም ሓንቲ ካብተን ዝኸበዳ መዓልታት እኳ እንተነበረት፣ ናታንያሁ ግን ካብ ምውጋእ ሓሊፉ ካልእ ኣማራጺ የለን ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።